كم زحجز تحبروا كابوصاي أبلع الكيميكال عناز نبرت مركب زفت أمامت كعتي كاب إيران بزتوجس تقعتي لام أمريكا طعنا هبلي نساعات زستدالو زيناتات حزنا لكم قربنا لنا مس زيناتات جيتاچو على محابيركم كصني حسنا مكتال نكون لكم دمام تمنى فلما حصرت زيناتات هنصت 4 بروجكتات مسنو كم زجمر تغليصم اب استتحازور حتى حساس هنصت 4 بروجكتات مسنو كم زجمر منستر مسنون قلاما كبابتاتن غليصم فصامي سراح ركب حزبن كومونيكيشن انت منستر ايت بزونه تولچا كم زبلوتي بروجكت مسنوم اب كللات اوروميا عفار صومالين سيدامان كهنصيوم نصت توم بروجكتات انتزازم دمال 10000 هكتار مريت بملماع لعلي 38000 حرستوت تتقمتي كم زغبرو تزاريبهم توم بروجكتات بروجكت المعات مسنو فنتاليم قدب لوت حدا لوغيان تتحازتي سراحتي بروجكتات المعات مسنو كرس مدري ماي شنلين بروجكت المعات مسنو يماناي كفلي لوت كلت جيدابون كم زخنون تحبير الله بعد عوت عدوى قصال نزلو مسحب توريزمن قطبا عبيت تግራይ بزرغاغص كخبريوم لوم زبن زخبر مبلعس 128 عامت زخري تاريخاو بعد عوت عدوى توريزم تግራይ كمي نلالي ابزبل زعبا مدرخ زته تساليطوم تمدرخ بمتحوار بيرو باهل توريزمن غزاو محدار كلل تግራይን ممحدار كتما عدوان اب كتما مقاليو تخايدوم حلافي بيرو باهل توريزمن دكتور اصبح قبر እግዚአብሔር اب كل 2016 عام تمرت زخبر تاريخاو بعل عوت عدوى كبرون تحستون حليو كخبر لهم نتي بعل كم عدل بمتقام ابتي كبابي يزركبو صقاتات مللاي مساي قطبا كلل تግራይ كمي مبراخي كال زبل زته كم سالت حبيرهم بحفشا بزعل الزخبر بعل عوت عدوى بزحلفوا عامتات زرايو كفتتات زرملون تمرتي زوسدلون بمخانو نقصالي زحشا انفت زهب كم زخنون ابرهم كنتيبا محدار كتما عدوى ايت يوحنس قبر املاخ بوغنوم عوت عدوى كاب حزب تግራይ حليفو حبن كلهم صلمتي افريكاويان كم زخنا حبيرهم بمخان دما ابز عامت زخبر مبل 128 عامت زخري عوت عدوى زنبرو صقمات بمقراف تكالاونت حيزو خبرلو يو ليلام تግራይ دما قصال نزلو مسحب توريزم قطباو عبيت لعل ترغم بزلو مغدي كم زخبر تزاريبهم እዚህ ንምፍጻም ዛጌድ ተፈላላያ ኮሚቴታት ብምጥያሽ አደይት ስራሕቲ እናወገና ንርከብ ኢሎም ተሳተፍቲ መድረኽ በዓል ዓወት ዓድዋን ትኽበር ነቲ በዓል ዘድምኡ ስራሕቲ ምልላይ ቱሪዝም ጸጋታት ሓድግታት ሓቢሮም ዝኸዱ ተግባራት ጎሊሆም ዘንጸባረቁሉን ክኸውን ግደኦም ከም ጻውቱ ምርግጋጾም ካብ ቤት ጽሕፈት ጉዳያት ኮሚኒኬሽን ጊዜያዊ ምሕዳር ክልል ትግራይ ዝተረኽበ ሓበሬታም ኣረዲኡሎም مكتال مادي زينا ايتيبي تغريناكم تركبوا كبرات تخاتلتي مريصكم ስለተከታተሉና ነመስግነኩም ሕዚ ድማ በዝርዝርና ብዝሐረና ዮም ዜናታት ክንሰግድና ምሳና ጽንሑም ዳናሎጂ ሓርማዝ ጨበራ ዕቤት ቱሪዝም ካብ ምርጋጽ ብተወሳኺ ቁጠባ ሃገር ከም ዝሕግዝ ተሓቢሩ ትሎጂ ባህለት ከባቢ ካብ ምፍላጡ ብተወሳኺ ዕድል ስራሕ ኣብ ምፍጣር ዓብይ ግደ ከም ዘለዎ ተሓቢሩ ንጸብጻብ አባድወይናይ ሙሉ ብርሃን ግርማይ بروجكتات معدن هاجر مثل هاجر كم هنعصوم زحلفة هافت توريزم نخفر فلو تحاسبهم يوم تسارحهم دانا لو جبرا جرجراون أبزفر توريزم زلوا وبركتو زل على كم زخنة تسبيس تجبرلو عبي لوج أب توريزم مينستر بديت زخنة نعني سيج أريون إثيوبيا نزفر توريزم عبي تأمتهبا إن سرحت كم زلا يجلزا إثيوبيا كلهم كورنر يهنا وما يبال أبا إثيوبيا أبا كلان فرت مسحبات توريزم اللو حزنات وصوزلو بروجكتات جبتان هاجر دما كل ما دايرو حلوميو أبا قد الدما جبتان ولدو زيتبهلو أب كله كفالات إثيوبيا إنها نوتيوم زلو نزل ما إثيوبيا نخال على ما مفلات زلوم إجام زل عليهم زلوج إثيوبيا زلوا حد قطات كام مفلات بزحلفة مثل هاجر
ኣብ ምፍላጥ ዝለዓለ እጃም ከም ዘለዎ ናንሰይ ጣለ ወሲኸን ይገልጻ። የተለያየ ዓለም ቱሪስት እዚህ ቢመጣ ካብ ዝተፈላለየ ዓለም ቱሪስት ናብዚ እንትመጹ ካብ ኩሉ ዝደልይዎ ክረኽቡ ይኽእሉ እዮም። ዘደንቕ ባህሊ ኣሎ፣ መስሕባት ቱሪዝምን ኣለው። ቦትኡ ብጣዕሚ ደስ በሃሊ እዩ። ብመንጽር እዚ ድማ እዚ ሎጅ ሃገር ኣብ ምፍላጥ ዘለዎ እጃም ዝለዓለ እዩ ምባል ይከኣል። ሚኒስትር ልምዓትን ፕላንን ዶክተር ፍጹም አሰፋ ቦገነን ሎጅ ጨበራ ኣብ ምጣን ሃብቲ ሃገር ዘጻወተ ግደ ዝለዓለ ምዃኑ ይገልጻ። ይሄ ልክ እንደ መቀስቀሻ አላርም አለ አይደለም፣ ዘርፉን ተኝቶ የነበረውን ዘርፍ እዚ ከም መበራበሪ አላርም እዩ። ደቂሱ ዝነበረ ዘፈር ንኽነቃቃሕ ዝገበረ እዩ። በዚ ሎጅ ምክንያት ብርክት ዝበሉ መሰረተ ልምዓታት ተሃኒጾም እዮም። መብራህቲ፣ ማይ፣ መንገዲ ዝኣመሰሉ ማለት እዩ። ምምሕዳር ከተማ ቡታጅራ ሕቶ ነበርቲ ክምልሱ ዝኽእሉ መሰረተ ልምዓታት ተግባራዊ ምግባሩ ኣፍሊጡ። ነበርቲታ ከተማ እውን ሰላሞም ዓቂቦም ክቕጽሉ ከም ዝግባእ ተሓቢሩሎ ንጸብጻብ ሙሉ ግርማይ ኣባይ ደመቀ ከተማ ቡታጅራ ኣብ ክልል ማእኸላይ ኢትዮጵያ ዞባ ምብራቕ ጉራጌ ትርከብ። ኣብ 1996 ዓ.ም ምምሕዳር ከተማ ዝረኸበት ቡታጅራ ኣብ ጽቡቕ ዕብየትን ምዕባለን ከም እትርከብ ነበርቲ ይሕብሩ። ቡታጅራ ሰላም ዝዓሰላን ቁልጡፍ ህንፀት መሰረተ ልምዓትን ዝሳለጠላ ዘሎ ከተማ ምዃና ነበርቲ እታ ከተማ ገሊጾም። ሰላም ከማስጠበቅ ኣኳያ ሰላም ኣብ ምርጋጽ ልክዕ ከም ቋንቋናን ባህልናን ኣብ ግምት ውሽጢ ይኣቱ እዩ። ድሕሪ ለውጢ ኣብ መሰረተ ልምዓት ዝረአ ዘሎ ለውጢ ብትኩረት እናተሰርሐ ምዃኑ መረጋገጽ እዩ። እዚ ሃገር ማንም መጥቶ የሚኖርበት ሃገር ነው ቡታጅራ። ቡታጅራ ሁሉ ክነብረሉ ዝኽእል ከባቢ እዩ። ዝኾነ ዓይነት ፍልልይ የለን። መንገድታት እናተሰርሑ እዮም። ሰላም እታ ከተማ ኣብ ምውሓስን ምርግጋጽን እቲ ማሕበረሰብ ዓብዪ ግደ እናፈጸመ ከም ዝርከብ ከንቲባ እታ ከተማ ኣይተ ዓብዱ ኣሕመድ ገሊጾም። የዚ ከተማ ጸጋ ውበት ተብሎ የሚወሰደው ናይዚ ከተማ ጸጋ ተገይሩ ዝውሰድ ሰላም ዝዓሰለ ከባቢ እዩ። ዝኾነ ዓይነት ጸገም ጸጥታ ዘይብሉ ከባቢ እዩ። ኣብዚ እቲ ዓብዪ ብፅሒት ማሕበረሰብ እዩ ዝወስዶ። ሰላሙ ብዝግባእ እዩ ዝሕሉ። እታ ከተማ ሰላማ ብምርግጋጽ ካብ ቀረባ ግዜ ናብዚ ዝተፈላለዩ መሰረተ ልምዓታት ኣብ ምፍጻም ከም እትርከብ እቶም ከንቲባ ገንዚቦም። በመሰረተ ልማት በጣም ትልቅ የተሻለ ስራ ኣብ መሰረተ ልምዓት ዝሐሸ ስራሕ እናተሰርሐ እዩ። ከባቢ 11 ኪሎ ሜትሮ ኣስፋልቲ ውሽጢ ንውሽጢ ንምህናጽ ተሊምና ናብ ከባቢ 7 ኪሎ ሜትሮ ፈጺምና ኢና። ብሓድሽ መልክዑ ዝተወደበ ክልል ማእኸላይ ኢትዮጵያ ንከተማ ቡታጅራ ማእኸል ልምዓት ከተማን ክላስተር ኢንዳስትሪን ከም ዝገበራ ተሓቢሩ። ካብ ዜና ዕዳጋ ናብ ዝሓረናዮም ዜናታት ንሰግር ኣብ ከተማ አዲስ ኣበባ ንበዓል ልደት ጠለባት ዘቕርቡ ዓውደ ምርኢታት ክኽፈቱ እዮም። ኣብ ከተማ አዲስ ኣበባ ንበዓል ልደት ሰሙን ሙሉእ ጠለባት ዘቕርቡ ዓውደ ምርኢታት ከም ዝኽፈቱ ቢሮ ንግዲ እታ ከተማ ኣፍሊጡሎ። ዳይሬክተር ኮሙኒኬሽን ቢሮ ንግዲ ከተማ አዲስ ኣበባ ሰውነት ኣየለ ከም ዝገለጽዎም እቶም ዓውደ ምርኢታት ኣብ ዝተመረጹ ከባብታት እታ ከተማ ክኽፈቱ እዮም። ኣትክልትን ፍረምረን ሓዊሱ ንበዓል ተደለይቲ ዝኾኑ እታወታት ኣብቶም ዓውደ ምርኢታት ከም ዝቐርቡ እውን ኣይተ ሰውነት ሓቢሮም። እቶም ዓውደ ምርኢታት በዓል ኣብ ሳር ቤት፣ መገናኛ 6 ኪሎን መሰል ከባብታትን ከም ዝኽፈቱ ተገሊጹ። ካብ ዝተፈላለዩ ከባብታት ተውጻጹ ኣፍረይትን ኣቕረብትን ኣብቶም ዓውደ ምርኢታት ከም ዝሳተፉ እውን ተገሊጹሎም። ናህር ዋጋ ንምርግጋ ብሔራዊ ባንኪ ኢትዮጵያ ዝወስዶም ስጉምታት መሰረታዊ ለውጢ ንከምፁ ዝተዋደደ ኣሰራርሓ ከም ዘድሊ ኣመሓዳሪቲ ባንኪ ኣይተ ማሞ ምህረቱ ሓቢሮም። ተወሰዱ መመሓየሺ ስራሕታት ዘፈር ፋይናንስ ኢትዮጵያ በብዙሕ መዐቀኒ ጥዑ ኣብ ዝበሃል ብርኪ ከም ዝርከቡ እውን ሓቢሮም። ንጸብጻብ ሁናቸው ታየ ናዝሬት በሪሁ። ብሔራዊ ባንኪ ኢትዮጵያ ብኣዋጅ ዝተዋህቦ ልእኽቶ ተለዋዋጢ ኩነታት ዓለምን ሃገራዊ መማሓየሺ ቁጠባን ኣብ ግምት ውሽጢ ብምእታው ስትራቴጂ ሪፎርም 3 ዓመታት ቀሪጹ ናብ ስራሕ ኣትዩ እዩ። እዚ ካብ ዝተተሓዘ በጀት ዓመት ጀሚሩ ናብ ተግባር ዝኣተወ ሪፎርም 5 ቁልፊ ዕላማታት ዘለዎ ምዃኑ ገዛ ብሔራዊ ባንኪ ኢትዮጵያ ማሞ ምህረቱ ንኢቢሲ ገሊጾም። ዝተረጋገአ ዋጋ ዕዳጋ፣ ሸርፊ ወጻኢ፣ ስርዓት ፋይናንስን ተበጻሕነት ምዕባይን ካብቶም ቀንዲ ስራሕቲ ሪፎርም ዝጽርሑ ምዃኖም እውን ተዛሪቦም። መሪው ትልቁ የብሔራዊ ባንክ ቁልፍ ዓላማ እቲ ፈላማይ ቁልፍ ዕላማ ሃገራዊ ባንኪ ዝተረጋገአ ስርዓት ዋጋ ሸርፊ ወጻኢን ንክህሉ ኣብ ምግባር እቲ ዓብዪ ፈላማይ ሽተና እዩ። እዚ ናይ ሃገራዊ ባንኪ ኢትዮጵያ ጥራሕ ስራሕቲ ኣይኮነስ ኩሎም ማእኸላይ ባንክታት ኣብ ዓለም ዘለዉ ዝሰርሕዎ ቁልፊ ሽተ እዩ። ካልኣይ ቁልፊ ዕላማና ድማ ዝተረጋገአ ስርዓት ፋይናንስ ኣብ ኢትዮጵያ ውሽጢ ንክህሉ ምግባር እዩ።
ብሳልሳይ ብርኪ ድማ ኣብ ዘፈር ፋይናንስ ተበጻሕን ክኾን ኣሳታፋይን ክኾንን ዕምቆትን ክህልዎን ክዝምንን ምስራሕ እዩ። ዓም ሰብ ብሄራዊ ባንክ ምህናፅን ከም ትካል ግልፅን አንጻራውን ናጽነት ንክህልዎ ምግባር ካልኦት ቁልፊ ተግባራት ምዃኖም እውን ኣይቶም መምህረቱ ዘለዓል እንትኸውን ናህሪ ዋጋ ንምርጋዕ ዕቤታዊ ውሃሃባ ልቃሕ ብዝተወሰነ መልክዑ ናይ ምግዳብን ካልኦት ስጉምትታትን ብወገን ብሄራዊ ባንክ ምውሳዶም እቶም ዋና ገዛ ሓቢሮም አንደኛው ብሔራዊ ባንክ የወሰደው እርምጃ እቲ ሓደ ሃገራዊ ባንክ ዝወሰደ ስጉምቲ ብሓፈሻ ኣብ ውሽጢ ቁጠባ ዘሎ ዕቤት ልቃሕ ብ14 ሚእታዊ ዓዲትናዮ ኢና። ስለዚ ቀረበ ልቃሕ ንክንኪ ጌርና ኢና። እዚ ብዋናነት ኣብ ኢትዮጵያ ዝተረጋገአ ኩነታት ዋጋ ንክህሉ ምግባር እዩ። ካልኣይ መሰረታዊ ዝበሃል ስጉምቲ ድማ ሃገራዊ ባንኪ ኢትዮጵያ ንመንግስቲ ንሚኒስተር ገንዘብ ዝህቦ ቀጥታዊ ልቃሕ 75 ሚእታዊ ነኪናዮ ኢና። እዚ ብምዃኑ ኣብ ዝተፈላለዩ ምህርታት መሃር ዋጋ እናቐነሰ ምዃኑ ክንዕዘብ ንኽእል ኢና። ኣብነት ንምፅራሕ ኣብ ዕፉን ሲሚንቶ ሓፂነ መፂን ኣቑሑት ሸቐጣ ሸቐጥን ናህር ዋጋ እናነገየ ዝመፀሉ ከይዲ ርኢና ኢና። እዚ ክዕወት ዝኽእል ብፃዕሪ ብሄራዊ ባንኪ ጥራሕ ዘይኮነስ ትካላት መንግስቲ ህዝቢ እውን ሓዊሱ ብሓባር ተዋዲዱ እንትሰርሕ እዩ። ዘፈር ፋይናንስ ጥዑይ ምዃኑ ብዝምልከት ኣብ ዘለዓልዎ ሓሳብ እውን በብዙሕ ማዕቀነታት ዕቤት ምህላው ዘፈር ጥዑይ ምዃኑ መርኣያ ኢሎም የኢትዮጵያ ባንክ ዘርፍን በምንመለከትበት ጊዜ ዘፈር ባንኪ ኢትዮጵያ ኣብ እንሪኦሉ እዋን ብበዝሒ ጨናፍር እንትትውሰድ ብተቐማጢ ገንዘብ ብበዝሒ ዝተኸፈቱ ቁፅሪ ሒሳብ ደብተር ብኣወሃባ ልቃሕ ብሓፈሻ ዘፈር ፋይናንስ ጥዑይ ኢልካ ምዝራብ ይከኣል እዩ። ሓፈሻዊ ሃፍቲ እዚ ባንኪ ኣብዚ ሕዚ እዋን 3.16 ትሪልዮን ብር በፂሑ ኣሎ። እዚ ምስ ዝሓለፈ ዓመት እንትነፃፀር ብ16 ሚእታዊ ዓብዪ እዩ። ካልኣይ ባንክታት እናኣከብዎ ዘለዉ ተቐማጢ ገንዘብ ዓብዪ እዩ። ብሓፈሻ ተቐማጢ ገንዘብ 2.3 ትሪልዮን ብር በፂሑ እዩ። ምስ ዓሚ እንትነፃፀር ብ24 ሚእታዊ ዓብዩ ንሪኦ ኢና። ክሳብ ሕዚ ባንክታት ዝሃብዎ ልቃሕ ኣብ ንሪኦሉ እዋን ከባቢ 2.5 ትሪልዮን ብር በፂሑ እዩ። ስለዚ ዕብየት ባንክታት ኢትዮጵያ ካብ ዓመት ንዓመት እናጠንከረ እናዓበየ ይኸይድ ከም ዘሎ እዩ። ሓደ ባንክታት ሕፅረት ጥረ ገንዘብ የጋጥሞም እዩ። እዚ ካብ ምንታይ ዝተለዓለ እዩ ዝብል ሕቶ እውን ምላሽ ሂቦም እዮም። በእኛ እይታ በእኛ አሰስመንት ከም ናትና ረኣያን ትዕዝብትን ሓደ ባንክታት ዘጋጥሞም ፀገም ሊኩዲቲ መልዕሊኡ ናይቲ ባንኪ ኣመራርሓ ፀገም ሊኩዲቲ እዩ። ዘለዎ ጥረ ገንዘብ ወይ ሊኩዲቲ ብስርዓት ብዘይምጥቃም ቀንዲ ናይ ፀገም ፍልፍል እዩ። ነዚ ንምትዕርራይ ምስቶም ባንክታት ርክብ መስሪትና ብሓገዝ ሃገራዊ ባንኪ ነዞም ፀገም ኣብ ከይዲ ምፍታሕ ንርከብ። ኣብ ውሽጢ ዕዳጋ ዘሎ ገንዘብ ናብ ስርዓት ፋይናንስ ንምምፃእ ዝተፈላለዩ ስራሕቲ እናሰርሑ ምዃኖም ዝሓበሩ ገዛ ብሄራዊ ባንኪ ማሞ ምህረቱ እዚ ምስ ምዕባይ ዲጂታል ዝውር ገንዘብ ብዝበለፀ እናተማዕራረየ ክኸይድ ኢሎም ካብ ወፃኢ ናብ ዝሓረናዮም ዜናታት ንሰግር ኣብ ልዕሊ ኬሚካል ጽዒና ዝነበረት መርከብ ዝተፈጸመ መጥቃዕቲ ካብ ኢራን ብዝተበገሰ ጥቃዕቲ ኢላ ኣሜሪካ ስፔን ነቲ ልዕሊ 20 ሃገራት ዝሓዘ ብኣሜሪካ ዝምራሕ ወተሃደራዊ ጥምረት ከም ዘይትሕወስ ኣፍሊጣ ኣላ። ሰይፉ ገብረ ጻድቅ ንዘዋደዶ ጸብጻብ በሪሁ ብርሃነ ምጅማር ኩናት ጋዛ ስዒቡ ዓመፅቲ ሕቲ ንሓማስ ዘለዎም ሓገዝ ንምርኣይ ናብ እስራኤል ዘምርሓ መርከባት ዕላማ ዝገበረ መጥቃዕቶም ክልል ማይ ቀይሕ ባሕሪ መፍርሓይ ገይርዎ ኣሎ። በቲ ዝቐጸለ መጥቃዕቲ ዓበይቲ ኩባንያታት መራኽብ ብቀይሕ ባሕሪ ዝገብርዎ ጉዕዞ ንምቁራፅ ተገዲዶም ኣለዉ። ቀይሕ ባሕሪ በብዓመቱ 17,000 መራኽብ ዝመላለሳሉ መስመር እዩ። ኣብ ንግዳዊ ምንቅስቓስ ዓለም ብፅሒት 10 ሚእታዊ እውን ይሕዝ። ብቕድሚ ትማሊ ኬሚካል ዝፀዓነት መርከብ መበገሲኡ ካብ ኢራን ብዝገበረ ድሮን ተወቂዓ እያ። እቲ ብሰንኪ መጥቃዕቲ ዝተለዓለ ባርዕ ጉድኣት ተዘይብፅሐውን ሚኒስትር ምክልኻል ኣሜሪካ ፔንታጎን ኣብ ዘውፅኦ መግለፂ መበገሲኣ ስዑድ ዓረብ ጌራ ናብ ህንዲ ትጓዓዝ ዝነበረት ኬፓ ፕሉቶ ዝተሰመየት መርከብ ዋንነታ ናይ ጃፓን እያ ተባሂሉ ኣሎ። ክሳብ ሕዚ ኣብ ልዕሊ ብቀይሕ ባሕሪ ዝመላለሳ መራኽብ ካብ 100 ዝዛይዱ መጥቃዕትታት ተፈንዮም እዮም። ነዚ ንምምካት ድማ ኣሜሪካ እትመርሖ ጥምረት ተመስሪቱ ኣሎ። ልዕሊ 20 ሃገራት ድማ ድሕንነት ቀይሕ ባሕሪ ንምሕላው ተጸንቢሮን እየን። ስፔን ግን ናብዚ ሰልፊ እዚ ከም ዘይትሕወስ ኣፍሊጣ ኣላ። ጣልያንን ፈረንሳይን እውን ኣብዚ ጥምረት የለዋን። ግብፂ፣ ስዑድ ዓረብን ሕቡራት ዓረብ ኢማራትን እውን ኣይተሓወስወን። ወሃቢ ቃል ፔንታጎን ሜጀር ጀነራል ፓት ራይደር ድሕንነት መናኸርያ ቁጠባ ዓለም ዝኾነ ቀይሕ ባሕሪ ምሕላው ዕላማ እቲ ጥምረት ምዃኑ እዮም ዘብርሁ። The Houthis aren't attacking just one country. They're really attacking. ሚኒስትር ጉዳያት ወፃኢ ኢራን ሁሴን አሚር አብዱላሂ
እቲ ዝተመስረተ ጥምረት ቀይሕ ባሕሪ ዝህልዎ ረብሓ ምንም እዩ ዝብል ሓሳብ እዮም ዝህቡ ክልል ቀይሕ ባሕሪ ብምፍራሕ ምራኽብ ንግዲ ዝተፈላለየ ሃገራት ሕዚ ጉዕዘአን ብወገን ደቡብ ኣፍሪካ ኮይኑ ኣሎ እዚ እውን ኣብ ጉዕዞ ቀይሕ ባሕሪ ዝነበረን ጻርሒት 25 ፈረቓን መዓልቲ ናብ 34 መዓልቲ ዘናወሐ እዩ ብምዃኑ ቁጠባዊ ክሳርኡ ዓብዩ በዚ እውን ልዕሊ ዝኾነት ሃገር እትህሰይ ግብፂ እያ ካብ መትረብ ስዊዝ እትረኽቦ ካብ ዝነበረት ሸርፊ ወፃኢ ነቲ 30 ሚእታዊ ከም እትስእን ቢቢሲን አልጀዚራን ጸብጺበን ኣለዋ ኢራን መሓላለፊ በሪ ባሕሪ ሜዲትራንያን ክዓጾ እየ ክትብል አጠንቂቓ ኣሜሪካን መሓዙታን ኣብ ጋዛ ገበናት ምፍጻም ተቐጺለን መመሓላለፊ በሪ ባሕሪ ሜዲትራንያን ክዕጾ ከም ዝኽእል ኣዛዚ ኣብዮታዊ ዘብዒ ኢራን አጠንቂቖም ኢራን እቲ ባሕሪ ብኸመይ መልክዕ ክትዓጾ ከም ትኽእል ግን ዝተገልጸ ነገር የለን ኢራን ምስ እስራኤል እናተዋግአን ዝርከብ ጉጅለ ዕጡቕ ሓማስ ትድግፍ ኮይና እስራኤል ንሰሙናት ኣብ ዝቐጸለ መጥቃዕቲ ቦምባ ብኣሽሓት ዝቁጸሩ ሰባት ብምቕታል ብሚልዮናት ክፈናቐሉ ገይራ እስራኤል በዚ ተግባር ኣብ ልዕሊ ጋዛ ትፍጽሞ ዘላ ገበና ኣሜሪካ እውን ትድግፎ እያ ክትብል ኢራን ከሲሳ ኣብ ቀረባ እዋን ባሕሪ ሜዲትራንያን ጅብራልተርን ካልኦት መመሓላለፊ መስመራትን ክዕጸው እዮም ክብሉ ኣዛዚ ሰብዒ ኣብዮት ብርጋዴር ጀነራል መሐመድ ረዛ ናቅዲ ምዝራቦም ቪኦኤ ንሚድያ ኢራን ብምጽራሕ ጸብጺቡሎም እስራኤል ኣብ ልዕሊ ጋዛ ተካይዶ ንዘላ መጥቃዕቲ ዓጸፋዊ ምላሽ ንምሃብ ምስ ኢራን ርክብ ዘለዎ ጉጅለ ሑቲ ኣብ ዝሓለፈ ወርሒ ንቀይሕ ባሕሪ ኣቋሪፀን ንዝሓልፋ ምራኽብ ንግዲ መጥቃዕቲ እናብፅሐ ጸኒሑ እዩ እዚ ድማ ሓድሓደ ኩባንያታት መርከብ መስመሮም ንክቕይሩ ኣገዲድዎም ኣሎ ኣብ ጋዛ ምቁራጽ ተኽሲ ምግባር ወጥሪ ቀይሕ ባሕሪ ከም ዘህድኦ ተገሊጹ ኣሎ ኣብ መንጎ እስራኤልን ሓማስን ዝተወልዐ ኩናት ስዒቡ ኣብ ቀይሕ ባሕሪ ዝተፈጥሮ ወጥሪ ንምህዳእ ብሕታዊ መገዲ ኣብ ጋዛ ምቁራጽ ተኽሲ ምግባር ከም ዝኾነም ሰሙያ ገሊጾም ኣብ የመን ዝርከቡ ዓመፅቲ ሓውቲ ቀይሕ ባሕሪ ማእኸል ዓውደ ኩናት ቅድሚ ምዃኑ ኣሜሪካን መሻርክታን እቲ ከባቢ ብቕልጡፍ ለይቐን ይውፅኣ ክብሉ ኣጠንቂቖም እቲ መጠንቀቕታ ንብረትነታ ናይ ጋቦን ዝኾነት ሰንደቕ ዕላማ ህንዲ እናውለብልበት ኣብ ዝነበረትን ድፍድፍ ነዳዲ ትስዕን መርከብ ብሰብ ኣልቦ ኣውሮፕላን ኣቢሉ መጥቃዕቲ ብምብፅሑን ኣሜሪካ ነቲ መጥቃዕቲ ዓመፅቲ ሓውቲ ተሓተቲ ብምግባራ እዩ ይኹን እምበር ወሃቢ ቃል ሓውቲ መሐመድ ዓብዱሰላም እቲ መጥቃዕቲ ሓውቲ ከም ዘይፈጸመ ድሕሪ ምግላጽ ነቲ ክሲ ዘነኣሶ እንትኸውን ድሕሪዚ ምስጢራዊ መጥቃዕቲ ሚሳኤል ዘሎ ምዕነዊ ሓይሊ ባሕሪ ኣሜሪካ እዩ ክብል ኣተሓሳሲቡ ካብ ቅርባ እዋን ንድሓር ንሓየለ ዝመፀ ወጥሪ ቀይሕ ባሕሪን ቀንዲ ኩባንያታት መርከብ ነዳዲን ኣብ ወሳኒ መስመር ንግዲ ባሕሪ ዝገብርዎ ጉዕዞ ጠጠው ንኸብሉ ምኽንያት ከም ዝኾነ ይግለጽ እዚ ድማ ኣብ ዓለም ለኸ ቁጠባዊ ሃፍቲ ናዕቢ ዘስዕብ እዩ ዝብል ስጋኣት ከም ዝፈጠረም ሲጂቲኤን ጸብጺቡ ኣብ ጋዛ ዘሎ ጎንፂ ኣብዚ ሕዚ እዋን ንዘሎ ቅልውላው ቀይሕ ባሕሪ መበገሲ ከም ዝኾነ ዝሕብሩ ሰብ ሞያ ወጥሪ ቀይሕ ባሕሪ ንምህዳእ ብሕታዊ መገዲ ኣብ ጋዛ ምቁራጽ ተኽሲ ምግባር ከም ዝኾነም ኣመላኺቶም ዜና ስፖርት ሰር ጂም ራትክሊፍ 25 ሚእታዊ ብጽሒት ማንቸስተር ዩናይትድ ዓዲጎም እንግሊዛዊ ቢልዮነር ሰር ጂም ራትክሊፍ 25 ሚእታዊ ብጽሒት ማንቸስተር ዩናይትድ ዓዲጎም ማንቸስተር ዩናይትድ